Hello, salam salam. Hello, salam salam. Okay. Hello, salam salam. Hello. ድምፂ ከመይ ይስማዕ ኣሎ ምናልባት ትደጋገም ተልዩ እንታይ በሃል ግበሩኒ ኣብ ኮመንት ኢንፎርሜሽን ሃቡን ይኹም ታንክ ዩ ዌል ኣይ ቲንክ ድምፂ ፅቡቅ ስማዕ ኣሎ መስለኒ ሰላም ሰላም ከመይ ትኾኑ ከመይ ቀኒኹም ሰላም ቀኒኹም ክትኾኑ በዓል ሙሉእ ተስፋይ So, hopefully, ከምዚ ኣነ ሰላም ዝቐነኹ ሰላም ክትኾኑ እዩ እናተመነኹ እንኳዕ ናብዚ ወትሩ ቀዳም ብናትኩም ፍቕርን ብናትኩም ጎስጓስን ስፖንሰር ተገይሩ ናባኻትኩም ዝቐርብ ናይ ዊክሊ ኣናላይስ ወይ ከዓ ሰሙናዊ ናይ ማርኬት መፅናዕቲ ንገብረሉን ከምኡ ናይ ጊቭ ኣዌይ መደብ እንኳዕ ብድሓን መፀኹም So, to be professional እቲ ላይፍ ናትና ፕሮፌሽናል ንምዃን ንምግባር ማለት እዩ ቅድሚ ላይፍ ምጅማርና ዝተወሰነ ኢንፎርሜሽን ክበኩም እየ አንዳንድ ድሕሪ ናብቲ ዋና መደብና ናእቲና ማለት እዩ ሶ መጀመርያ ኣብዚ ላይፍ ንዘራረበሎም ኣርእስታት ኣብዚ ላይፍ ንትንክፎም ኣርእስታት ክኾኑ ይኽእሉ እዮም ኣብዚ ላይፍ ንገብሮ ኣናላይስ ኣብዚ ላይፍ ዝበኩም ኢንፎርሜሽን ከምኡ እውን ንጥቀመሎም ዌብሳይታት ማለት እዩ it is only for educational purpose, which is ንትምህርቲ ጥራይ ኢና ዓሊምና ንዘራረብ ወይ ከዓ ንመሃር ዘለና ማለት እዩ ያ እቲ ግዴታ እዩ እዚ ኢንፎርሜሽን ከመሓላልፈልኩም ማለት እዩ ሶ ድኾነ ኣብ ናትኩም ሂወት እንድሕር ደኣ ነዚ ናተይ ኢንፎርሜሽን ጥራይ ሰሚዕኹም ኣፕላይ ተገይርኩሞ ወይ ከዓ እንድሕር ደኣ ብናይ ብሓቂ ዝኾነ ገንዘብ ሪስክ እንድሕር ደኣ ተገይርኩምሉ ያ እዚ ኮሚዩኒቲ ናትና ወይ ከዓ ቶቶ ትሬድስ ኣነ እውን ባዕለይ ማለት እዩ ዝኾነ ሓላፍነት ኣይወስደልኩም እየን ሶ ናተይ ከም መመርኮሲ ተጠቂምኩም ግን ክሰርሓልኩም ዝኽእል ኢንፎርሜሽን የመሓላልፈልኩም ከም ዘለኹ ክዛረበልኩም ፈቱ ማለት እዩ ካብዚ ቀፂለ ብዛዕባ ትሬዲንግ ብዛዕባ ፋይናንሻል ማርኬት ብዛዕባ ገንዘብ ኢና ክንዘራረብ ሶ ኣብ ግምት ክትእትዎ ዘለኩም ነገራት ኣነ ትምህርቲ ተማሃር ከለኹ ሙሉእ ብምሉእ ብእንግሊሽ ብካልእ ቋንቋ ስለ ዝተማሃርክዎ ምናልባት ናብ ትግርኛ ንምውራድ ሓደ ግዜ ገለገለ ቃላት ክብድ ይብሉ እዮም ሶ ኣስተኻኽላ ኣቢልኩም ተሰሚዕኹሞም ኣይ ኣፕሪሺየትድ ደስ ይብለኒ ማለት እዩ ኦኬ ሶ ድምፂ ፅቡቅ ኣሎ ኢልኩም ኢኹም ምዉቕ ሰላምታ እውን ተቐቢልኩም ኢኹም and then እዚ ገዛ እውን ኣሙቕ ከተብልዎ ትኽእሉ ኢኹም which is ነዚ ላይፍ ላይክ ብምግባር ክትጅምሩ ትኽእሉ ኢኹም and yeah let me check that is fine yeah that is fine then fine is enough okay ናይ ሎሚ መደብና ወይ ከዓ ኣብዚ ናይ ሎሚ ላይፍ ክላስ ብዛዕባ እንታይ ኢና ክንዘራረብ ዝብል ዝተወሰነ ኢንፎርሜሽን ክበኩም So I'm Nailomi live na بزعبا DXY Euro USD US 100 Gold US CAD BTC analyze كنسر هنا which is weekly outlook زكافلكم كوني then كاتيلنا ناتكم حتات Q&A answer which is question and answer وكاحتون ملسن كنقبرنا أمو داتا ناي live نا give away ناي 10,000 funded channel challenge ወይ ከዓ ካብ 50 ሳብ 60 ዶላር መን ተሰለመ ዝብል መደብ ከነካይድ ኢና ማለት እዩ ሶ ሰናይ ምኞት ማለት እዩ በዚ አጋጣሚ ቅድሚ ናብቲ ዋና ርእስትና ምኻና just መዛኻኸር ዝኣክል ማለት እዩ ክሬዲት ክህቦም ዘለና ማለት እዩ because this life it is priceless ዋጋ ኣልቦ ዝኾነ ላይፍ ወይ ከዓ ክላስ ኢና ነካይድ ዘለና ማለት እዩ but ገለ
እቲ ዋና ኮር ወይ ከዓ እቲ መሰረታዊ ዝኾነ መበገሲ ናይዚ ላይፍ ትምህርቲ ንገብሮ ዘለና ማለት እዩ ካባኻትኩም እዩ which is ብናትኩም ፍቅርን ጎስጓስን ስፖንሰር ዝግበር ሙሉእ ኣታዊ ናይዚ ቻነል እውን ናብቶም ሓደስቲ ትሬደራት ወይ ከዓ ናብቶም ህይወትኩም ኣብ ምቕያር ኣብዚ ላይፍ ዘለኹም ሰባት ናብቶም ናይዚ ቻነል ኣባላት እዩ ኢንቨስት ዝግበር ሪኢንቨስት ዝግበር ማለት እዩ which is ኒው ትሬደራት ወይ ከዓ ሓደስቲ ትሬደራት ንምፍራይ ንምትባዕ ዝዓለመ ማለት እዩ ሶ ገለ ኣባላት ኣብዚ ናይ ቶቶ ትሬድስ ማለት እዩ here I don't know if this ኣብዚ ቶቶ ትሬድስ ዝብዘሎ ቻነል ከም ትሪእዎ ዘለኹም I don't think so this is not right here maybe yeah ኣብዚ ቶቶ ትሬድስ ዝብዘሎ ቻነል ሰሙናዊ ብክሳብ ሕጂ ማለት እዩ ሶፋር ናብ ከባቢ 5 ዝኾኑ ሰባት ናብዚ ሜምበርሺፕ ጆይን ገይሮም ኣለዉ እዚ ኸ እንታይ ማለት እዩ ነዚ ቻነል ወይ ከዓ ነዚ ናይ ቶቶ ትሬድስ ኮሚኒቲ ወርሓዊ ዝተወሰነ ገንዘብ እንዳኸፈሉ which is ዝተፈላለየ ሌቨልስ እዩ ዘለዎ እንዳኸፈሉ ሳፖርት ዝገብርዎ ኣባላት ኣለዉ ሶ በዚ ኣጋጣሚ ከመስግኖም ፈቱ ማለት እዩ ነቶም ነዚ ቻነል ሳፖርት ክትገብሩ ትደልዩ ብሓፈሻ ኸ እቲ ዕላማ ናይዚ ላይፍ ንገብሮ ዘለና ሰሙናዊ ናይዚ መደብ ማለት እዩ እንድሕር ዳኣ ሳፖርት ክትገብርዎ ተኾንኩም ኣብዚ ጆይን ዝብዘሎ ምልክት ኣትኹም ሳብስክሪፕሽን ክትገዝኡ ትኽእሉ ኢኹም ያ ንብዙሓት ሰባት ክሕግዝ ዝኽእል እዩ ምክንያቱ ከም ውፅኢት እንድሕር ዳኣ ተሪእኹሞ ኣብ ዝሓለፈ ባክ እዚ ላይፍ ክንጅምር ኮልና ጊቭ ኣዊ ዝሃብናዮም ኣባላት ነይሮም ናብ ከባቢ 3 ትሬደራት ነይሮም ናብ ከባቢ $500 ጊቭ ኣዊ ኣዳልየ ዝሃብክዎም ኣብ ዝሓለፈ ፈንድድ ቻሌንጅ ኮይኑ ብሩኽ ስክሪንሻት ገለል ይኽለይ ነይሩ ናቱ ኣናላይዝ ናቱ ስትራቴጂ ናቱ ትሬዲንግ ፕላን እውን ሰድለይ ነይሩ ሶ ያ ኢንስፓየር ጌርኒ and that's the reason that we are here so let's go back to our main plan or program ሎሚ DXY ኢና ንጅምር so weekly outlook ንገብር ኢና ኣብ ዝሓለፈ ካብ ዝሰራሕናዮም weekly outlooks which is analyze ዝሰርሐናዮም ማለት እዩ መብዛሕቶም ትክክል እዮም ነይሮም ያ ኩሎም እውን ክትብሉ ትኽእሉ ኢኹም ሞር ገሊኣቶም ኮንፊርሜሽን ደልዩ እዮም ወይ ከዓ ብዊክሊ ኣውትሉክ ትክክል እዮም ኣብ ታሕቲ ምስ ወረድካ ኣብቲ ኮንፊርሜሽን ምስ ወረድካ ካልእ ኣንፈት ዝሓዙ ፔርስ ነይሮም ግን ሶፋር ኣይ ቲንክ ኣብዚ ላይፍ ኮይና ንሰርሖ ዘለና መፅናዕቲ ፖዚቲቭ ዝኾነ ውፅኢታት እዩ ዘለዎ ማለት እዩ ኣነ ኸ ንምምሕያሽ ኣብ ዝሓለፈ ውሕዳት ጥራይና ንሰርሕ ነርና which is ውሕዳት ዝኾኑ ፔርስ ኢና ንሰርሕ ነርና ሕጂ ግን ኣውቶማቲካሊ ካብቲ ናተይ ኣናላይዝ ዝገብሮ ማለት ንዓይለ ኣናላይዝ ዝገብሮ ኣናላይዝ ገይረ ንዓኻትኩም እውን ኣትሊስት ብዝተኻለና መጠን ብዙሓት ፔርስ መፅናዕቲ ክንገብር ወይ ከዓ ዊክሊ ኣውትሉክ ክነውስ ክሕግዘና ዝኽእል ያ ኣገባባት ክንጥቀም ኢና ማለት እዩ ከም ውፅኢት ኸ ሎሚ በቲ ድሕሪ ሕጂ ንኸዶ ሲስተም ክንጅምር ኢና ማለት እዩ ያ by the way like trading stressfully ሕጂ ሓደ ክሕባእ ዘይብሉ ሓቅታ ያሉ ኣብ ትሬዲንግ ኢንተርቴይንመንት ኣይኮነን ኣነ ናይ ኢንተርቴይንመንት ክእለት የብለይን ላይክ ያ ንሰባት እንዳስሓቅካ ምዝንጋዕ ኣይኮነን እቲ መደብና ማለት እዩ ሶ ምናልባት ክሕግዘኩም ዝኽእል ነገር ብዝተኻለኩም መጠን ማይ መሳሊ ኮፊ ቡን መሳሊ ኣብ ከባቢኦም ተቐሪብኩም ማለት እዩ ድስተ መሳሊ ጽማቕ ሜቢ መግቢ እውን ኣሎ ብዚ ያ ጌርኩም ኢንጆይ ኮንኩም ሪላክስ ኮንኩም ተኸታተልዎ too much stress it's not good ያ ካብ ናተይ ተመክሮ okay ካብ ናተይ ተመክሮ እዩ and I don't know but ብዛዕባ ማይ ካብ ኣምፃና ማለት እዩ ያ
يا إذا حكيها حداس كتغنكم تغليها أنا يكون كفتيرة يا بات هذا أبي جبرنا زبهال سباي بزعبا ما يكمل زيجرون يروم مالتهم حجي هذا جروبيتو بتعمي صبغت زخونة عطرون يرعتو هذا إنه بزعبا عطرو فلتوت ليكم بتشكاوي كاب كايلا غير كاد سراح أب قطرات ناي حبشة mostly كم فريج يبتقوملو which is كم مقمط ما يتقومليهم نتما يزحل جبرة مالتي so عطرو أب جروبيتو بتعمي زحل ما يتفري عطرو نيراتو تفري زي كونت ما يتأتي خلا عزيز زحل تكبر عطرو نيرا مالتي أنا نتجروبيتو هذا ما على تقيدو زع عطرو خان عليه تلك حنيلو أنا نتجروبيتو غا يا حبيش عسل زين بربطاتنا بروقاتي مالتي على كحو دهريو أبي جبرها أنت يجرو مشيلكم نتا عباي عطرو دو سدات مثل حنتني شيء عطرو بيدو غيرو شيك غيرو سريحو نتجورو بيتو نكابل زي زاني إيش شيء عطرو نكايلو هيدا زي أقليلو سواتي جورو بيتو مالتي دهر وزيادة تا زحالف زلك خان عطروسي وليداتا سو قال عطرو خايل هيبونا تا نيشتي ان تسواي ايتردو انتا ايزي سو هيريزي قاليلو تقبلوا وسقيلو مالتيو ان اتا عطرو يملسولو نبي قبرهنا نويع خوين جيت غروبيت مصري حدا معالت تايلو اتا عطرو داريت ملسلي خادا يتملسليني عندي قايلو يا ابي قبرهنا تايلو تقمتو تقوليهم كتقمتو تقوليهم اتا عطرو خادا اموني ايك تحرس عريفه اندايلو تحرس كلنا تاني إيش عارف عندي له مرسول زي اللي مالتي and يا بزعبا ما يكزارو كلهم mostly تسحقني حكيها so just ما يناسدهم مالتي so زحول ما especially okay then let's back here okay ناب DXY كنكيدنا أبزيلو أنا بصراحة هو أنا DXY مثلا عتمالتي I know it is stressful okay but just relax كونكم تعي تقاتلوا كاس بغاس كامس كيدي trust the process تكيدي ندحر رات أمين كايو hopefully قديمكمني ميليونر سايتون زبل من التالنت تقولكم قاعدة سبلاني okay it's fine so just trust the process the XY is here so euro ምናልባት ከነጥፎ ኣብዚ ሓደ ገጽ ክንገብረና ክራየኩም መታን እዚ ስእሊ እዚ ክንሰርሕና ማለት እዩ ሕጂ ኣነ ካብ ኣብ DXY ዕሙቕ ዝበለ መጽናዕቲ ክንገብር ኢና ኦኬ ኣብቶም ካልኦት ግን ኣብ DXY ዲፔንድ ገርና ስለነብል እቲ ናተይ ዝሰራሕኽዎ መጽናዕቲ ጥራይ ኣነ ብዝንዝን ኪ ፖይንት ወይ ከዓ ፖይንት ኦፍ ኢንተረስት ይጽበለኹ ኢለ ኢንፎርሜሽን ሂበኩም ከነብል ኢና ማለት እዩ so ab DXY بحفشة عم تريقوا زلهم كاب منزلي كتريقوا تقولهم تي ماركت مالتيو ab higher time frame it's بتعمي أقداسيو higher time frame مالتيو so this is mentally شرحوا لهم أبزي كم تريقوا زلهم نتبتات وي I don't know if تقطري زرعيكم تلي تشيك قبل فتنا لهم يا نتبتات تمثل رأيكم على but not much أقداش يكون okay now weekly نحرر تخيلنا أبز حلف أنا لا يصير يعني يرنا which is so far تي market up trendy زلوا تبايلنا يرنا مالتي up market حد زين نحرر عبس إلي تحس كايو which is تي up higher time frame بسرح big pictures بالنهار تحس كايو كأترديكا نعو يخافلو تكبر نعو يخان أتصابك كانت أتصابك تخيل لك عمزناي سئلنا يسب جرى زرع أخوهم حد زي مالتي لك عمزناي نسب زي ما سئل لنا بزي كم تري وزلهم and then stop بزح عينت متصابق إن حرات اتخالو وكانتي نايسب أكل حرات وسيكال more تي
ንጹርነት ናይቲ ስእሊ እናፀበቐ ይኸይድ ወይ ከዓ እንዳበርሀ ይኸይድ ማለት እዩ ሃየር ታይም ፍሬም ከዓ እሱ እዩ ዝሕግዘካ ሃየር ታይም ፍሬም ብጣዕሚ ዓብ ስእሊ እዩ ክትግምቶ ወይ ከዓ ፕሬዲክት ክትገብሮ ከቢድ ኣይኮነን and then ኣብኡ ተመርኪዝካ ድሕሪኡ እቲ ኮንፊርሜሽናትካ ኣብ ሎወር ታይም ፍሬም ወሪድካ እቲ ማርኬት እንዳርኣኻ ትሬድ ክትገብር ከለካ ሞር ናነፀረልካ እዩ ዝኸይድ ማለት እዩ ኦኬ ሶ ሕጂ እንታይ እናተባሂልና ነርና ብዝሓለፈ ሎክ ሂር ማርኬት ካብ ኣብዚ ሴል ሳይድ ዘሎ ሊኩዊዲቲ ሃሪሙ ንላዕሊ ዝኸይድ ዘሎ ኣብዚ ገፁ ዝኸይድ ዘሎ ተባሂልና ነርና ማለት እዩ and then እቲ ኣብ ትረንድ ኻ ፕራይስ ኣክሽን ሓልዩ ሃየር ሃይ ይፈጥር ድሕሪኡ ኻ ናብ ኢኩሊብሪየም ይወርድ ወይ ከዓ ናብቲ ዲስካውንት ዞን ይወርድ ማለት እዩ then ካብ ዲስካውንት ዞን ከዓ ናብ ፕሪሚየም እንዳውፅእ ዝኸይድ ዘሎ ማለት እዩ so that's why ኣብ ዴይሊ እንድሕር ዳኣ ተኸይድና ብዴይሊ መልክዑ ኢቭን ከምዚ ዙም ጌርና ተሪእናዮ ማለት እዩ እቲ ስእሊ እቲ ማርኬት ይብልና ዘሎ ነዚ ዝመስል እንትሪእዎ ዘለኹም ነዚ ዝመስል ኦኬ here ኦኬ and እቲ ማርኬት ከም ትሪእዎ ዘለኹም እቲ ፕራይስ ኣክሽን ሃየር ሃይ እናፈጠረ ይኸይድ ኣሎ ሕጂ እንድሕር ዳኣ ባክ ኣብዚ ናይ ዩቲዩብ ተማሂርናዮ ዘለና ኣብቲ ኮርስስ ዝብል ምስኣተኹም ተማሂርናዮ ዘለና ትምህርቲ እንድሕር ዳኣ ተሪኽሞ እንታይ ኣሎ ማርኬት ኩሉ ግዜ ሃየር ሃይ ከምዚ እንዳሰበረ ይኸይድ ሞ ኣብ ዝኾነ ሌቨል ምስ በፅሐ ኣብ ዝኾነ ቦታ ምስ በፅሐ ኦር ፒዲ ተባሂሉ ይፅዋዕ ብኢንተርሚዲየት ክትሪእዎ ከለኹም PDRA ተባሂሉ ይፅዋዕ ማለት እዩ ኣብ PDRA ምስ በፅሐ እንታይ ይገብር ማርኬት ስትራክቸር ሽፍት ክፈጥር ይኽእል እዩ ወይ እውን ማርኬት እንታይ ክገብር ይኽእል እዩ ፌል ይገብር ሞ ድሕሪኡ ፌለር ስዊንግ ክፈጢሩ ንታሕቲ ክወርደልና ይኽእል እዩ ማለት እዩ so ዳስ ከምኡ ጌርካ ኢኻ ትሬድ ትገብር ማለት እዩ ሕጂ ኣብ ሃየር ታይም ፍሬም ካ ተመሳሳሊ ሕጂ እንታይ ኢና ንርኢ ዘለና ሃየር ሃይ እናፈጥረ እዩ ዝኸይድ ዘሎ ማለት እዩ and that's why ኢና እዚ ሬስፔክት ክገብረልና ንፅበ ዘለና ማለት እዩ but so far ክሳብ ሕጂ እቲ ዘሎ ስእሊ እንድሕር ተሪኽሞ ኣብዚ ማርኬት ሃየር ሃይ እናፈጥረ ይኸይድ ኣሎ here ኣብዚ ፌል ገይሩ ነይሩ it's fine and here up ድሕሪኡ ንታሕቲ ይወርድ ኣሎ so weekly outlook እንድሕር ክንርኢ ተኾይና ናተይ prediction ማለት እዩ ክልተ ሰለስተ ዝኸውን ኣብዚ ፖይንት ኦፍ ኢንተረስት ኣቐሚጠልኩም ኣለኹ ሓደ ማርኬት ናብዚ ከባቢ እዚ ክመፀሉ ዝኽእል ተኽእሎታት ኣሎ ናብዚ ከባቢ ዝመፀሉ ተኽእሎታት እውን ኣሎ ናብዚ ላዕሊ ክኸደሉ ዝኽእል ተኽእሎታት እውን ኣሎ ማለት እዩ okay so maybe let's clarify it ኣንፅር ኣቢልና ክንሪኦ ክንፍትን ኢና here ሕጂ ንምንታይ እዩ እንድሕር ዳኣ ተልኩምኒ መጀመርያ ማርኬት እቲ ሪሰንት ዝበሃል ስዊንግ ናትና እዚ ንላዕሊ ወፂእ ዘሎ እዚ እዩ and then ኣብ ላዕሊ ኣብ ዝሓለፈ ከም ተዛረብናሉ ማለት እንታይ ኣሎ ኤክስተርናል ሊኩዊዲቲ ማርኬት ወሲዱ እዩ ንታሕቲ ዝወርድ ዘሎ I think ኣብ ዝሓለፈ እዚ ነጊረኩም ነይረ ንታሕቲ ክወርድ ከም ዝኽእል ማለት እዩ and ሕጂ ወሪድልና ኣሎ ዓርቢ ከዓ ከም ትሪእዎ ዘለኹም እንድሕር ዳኣ እቲ ናትና እዚ ፌበናቺ እንድሕር ዘርጊሕና ካብዚ ክሳብ ኣብዚ ዘሎ ኣብዚ ሌተስት ዝበሃል ስዊንግ ናትና እንድሕር ዘርጊሕናዮ ከምዚ ጌርና ዘርጊሕናዮ ማርኬት ኣብቲ ጎልደን ዞን ዝበሃል እዩ ዘሎ which is ኣብቲ ዲስካውንት ዞን መፂልና ኣሎ ማለት እዩ okay then እንታይ ኢና ኤክስፔክት ክገብር ወይ ከዓ እንታይ ኢና ክንፅበ ንኽእል ካብዚ so look ኣብ 4 hour እንድሕር ዳኣ ተወሪድኩም ኣብዚ ኣብ 4 hour ተወሪድኩም ማለት እዩ ከምዚ ዓይነት ስእሊ ኢኹም ትረኽቡ okay maybe እንድሕር ዳኣ ትሬድ ክትገብሩ ተኾንኩም ከም ኮንፊርሜሽን ክትጥቀምሉ ተኾንኩም ተመሊስኩም ንድሓር
زي فيديو تايب بانس كوركو شير مسكبركو تمليسكم تطو ندابلكم تريو توليو مالتي هجي by the way x m كم زي عينة موديل على لونها ICT which is market maker buy model or market maker sell model is by هجي yeah I don't know استفعل عليه درجة سلزلكم ነገራት አቅልል ቤካ ንምርዳእ ቁሩብ ክብድ ብል على عدد زي but it's fine so what is that market زي MMXM ዝበሃል ወይ ከዓ market maker buy model ዝበሃል ከመይ ንሕርዳእተልኩም እንዲ market external liquidity ሃሪሙ እዩ ዝኸይድ ዘሎ so market ናብ ክልተ ማእዝን እዩ ዝኸይድ ብመልክዕ liquidity ክትሪኦ ከለኻ ሕጂ ማርኬት ናብ ብክልተ ምክንያት ዝንቀሳቀስ እንዲና ንብል መጀመርያ ሊኩዊዲቲ ንኽረክብ ዝኸይድ ተባሂልና ኢና ብዛዕባ ሊኩዊዲቲ ተመሊስኩም ኣብቲ ኮርስ ዝብል ናይ ኣብዚ ዩቲዩብ ምስኣተኹም ኣብኡ ኣትዮም ክትሪእዎ ትኽእሉ ኢኹም ሊኩዊዲቲ ንኽረክብ ዝኸይድ ካልእ ኢምባላንስ ንኽረክብ ዝኸይድ ደን ሕጂ ማርኬት ሊኩዊዲቲ ክረክብ ዝኸይድ ክንብል ከሎ ሕጂ ኣብ ሊኩዊዲቲ ክልተ ነገራት ኣለዉ ኣብ ሊኩዊዲቲ ክልተ ዓይነት ሊኩዊዲቲ ኣለዉ ኢልና ንዛረብ ማለት ሶ it's complicated حوسس بزبلي منياتو عوشت بزح تمرت زحازي كساي it's like صرت حمش زغون ارستاتي كان اللي على نغلنا مالتي ابتوش تدراي I know the VIP زغون عبالات they know it I think 10 شوعات فيديو دينا قالينا تماهرنا بتي كلاس مالتي so but market حجنا بكلته مغازوني زغيد بليكويديتي منصر كنري قلنا تيلنا اتا حدا external liquidity بان which is ابزي زوم غيره كم ابنت تنكف تراي اوكي مس غزي imagine كفال لايف ناتنا 100 تبصحنا imagine اوكي لايف كاتا تمليشكم دحرات كاتا لوطقونكم كبز مهروكم زلهم يا دخول ممهر تماسال خمسنات يقري زمر أنا بسفر سمينار بسفر كلاسات تساتيف لهم بحد غزي كتحزو يتغلنا اب لايف اقات امدا سمع خاينا سمع لك خمسنا قانقوا ناي لانجويج بحد غزي كابتشات جي بي تي قانقوا صعنو لي كايم كصونو لكاي كل بات ابتي هيوت اندحرا تنبر تجمبير كابتي لايف تنبر تليخا بزعباتي كالتشر ناي حد حبرتسب تصنع تليخا دم قانقوا عاطف كاتو تماسالي تريدينج اوكي it's language of the financial market بزعبان اي financial market قانقوا ايو اوكي هجي market بليكويديتي منصر مالتي 1 2 علنا this is external this is internal liquidity مالتي يتبايل سوا هجي market كل غزي كاب external كاب internal this is internal وشطاوي liquidity بال مالتي ناب external يخيد كاب external لاب internal liquidity يمز ناب external يخيد ناب internal يمز then ندابل زوصل تماسالي حجي ماركت سكبر زي انقاصاص زلو مالتي اوكي that's why إنا أبزي حجيناي DXY نريو زلنا market liquidity بلعل وسيدلو which is luxurious سمتي بكايو وكأزم تريدرات سمتي بموزلو external liquidity تبايل سوازي نابتكرني هاتم تقولات دليتنا اسم كنبون قيلنا just بقانقوانا رداكم سابزا اللهو مسجزيات عزوهم اوكي so دقاوي liquidity تبايل سواعيو استفاد سمي زلو it's fine I don't know hopefully أبزو غربا أوان liquidity سمك وعبا مالتي and I hopefully قليل سمك أخبوه مالتي yeah so حجي نتاحتي ماركت ورزل حجي وورد كولر ايوه كاب بريميوم ناب ديسكاونت لور لو نافتره which is the short term internal price action تبايل سواعيزي so مسيو نابتناتنا point of interest مسيلو which is نابتناتنا external ويكا fair value gap ከባቢ ኣብዝ ከባቢ መጽኢልና ኣሎ ማለት እዩ ኣብ 4 hours ዘለና ዝተፈላለዩ point of interest ንረክብ ንኽእልና ኣብዚ ኣብ ናይ ዴሊ ተመጽኢና ግን
fair value gap ካልእ እውን ኣለና እዩ weekly ናይ ሶሙን order block ኣለና ኣብዚ weekly body order block ኣለና ኣብዚ ማለት እዩ okay and then that's why ሕጂ ኣነ እቲ ስእሊ ከምዚ ያለው እቲ ናትና weekly outlook ኣብዚ ብጽሑፍ ከም ትሪእዎ ዘለኹም bullish እዩ ኣብ ዝመጽእ ዘሎ ሰሙን bullish ኢና expect ክንገብር ማርኬት bullish ክኸውን expect ክንገብር ኢና bullish ካበይ ናበይ ዝብልካ ካብዚ ዘለዎ ማርኬት ክሳብ እዚ external liquidity ክሳብ ኣብዚ ጫፍ ዘሎ ናይ ምውጻእ ተኽእሎታት ኣለዎ ማለት እዩ ንምንጻር ዝኣክል ኣነ ከም ትሬደር ኦኬ ገንዘብ ክሰርሕ ከለኹ ወይ ከዓ ገንዘብ ክሰርሕ ተኮይና ኣብዚ ደሪእኩም ዘለኹም ኣበይ ከኣቱ ከም ዝኽእል ንእሽተይ ኢንፎርሜሽን ክበኩም ማለት እዩ because ኩሉ ትሪኦ ወይ ከዓ ኩሉ ማርኬት ናብዚ ከይድ እዩ ኢልካ ተሓስቦ ተኣትዎ ማለት ኣይኮነን ኦኬ እዚ ስእሊና ንእሽተይ ስእሊና ንወስድ ዘላ ማለት but let's see ኣነ እንድሕር ደኣ ትሬድ ክገብር ተኮይነ ናይ ብሓቂ ገንዘብ ክሰርሕ ትሬድ ክገብር ተኮይነ ገንዘብ ክሰርሕ ተኮይነ ተሚለን ማርኬት እንታይ ባል ክገብሮ ተኮይነ ክግምቶ ተኮይነ ንፋናለይ ኦኬ ገንዘብ ክሰርሕ ተኮይነ በንጻሩ ገንዘብ ክኸስር ተኮይነ ኢልካ ተኣሪሙ ጽቡቕ ማለት እዩ ገንዘብ ክኸስር ተኮይነ which is ገንዘብ ክኸስር ስለ ዘይደለ ኣነ ክገብሮ ዝኽእል ነገራት እውን ኣብ ግምት ትወጥኡ እዮም ያ ዝኾነ ሰብ ገንዘብ ክኸስር አይደለም ኦኬ it's fine ኩላትና I think እንሰማዕ ኣለና so ክልተ ነገራት ኣለዉ ማርኬት ሓደ ኣብዚ ትሪእዎ ዘለኹም ነዊሕ ካንድል ወሪድሎ ብታሕቲ ኣብዚ ኮሽን ማርክ ገይረሉ ዘለኹ ኣብዚ ከዓ ክልተ ኮሽን ማርክ ገይረሉ ዘለኹ ማለት እዩ ማርኬት ናብ ክልቲኡ ተዘይሰይሩ ማርኬት ብኤክስተርናል ይሰብር የለን ብኢንተርናል ሊኩዊዲቲ ሬስፔክት ይገብር የለን እቲ ናይ ስማርት ማኒ dealing range ኣይፈለጥናዮን ዘለና ተባሂሉ ይጽዋዕ እዩ okay I don't know it's a luxurious name ክብድ በለ ስም ማለት እዩ but so ገንዘብ ክሰርሕ ተኮይነ ኣነ ኣብዘን ምልክት ሕቶ ገይረለን ዘለዉ ክልተ ነጥብታት እዚኣተን ኮንፊርሜሽን የድልየኒ ማርኬት ብኽልተ መንገዲ ክኸይድ ዝኽእል ሓደ እንድሕር ደኣ SMT ተረኺብኩም which is SMT ዝብል ናይ ICT ኮንሰፕት ኣሎ SMT ተረኺብኩም ወይ ከዓ correlation ዝበሃል ኣሎ which is correlation ክበሃል ከሎ ከመይ መሲልኩም ምስ DXY ተመሳሳሊ ዝንቀሳቐስ ማርኬት ወይ ምስ DXY ኣንጻሩ ዝኸይድ ማርኬት ፋይንድ ገበሩ ረኸቡ ማለት እዩ ሕጂ እንድሕር ደኣ ካብ ክልተን ካብዘን ኮሽን ዘለዋ ትሬድ ትገብርዎ ንስኻትኩም ወይ ብታሕቲ ሊኩዊዲቲ ወሲዱ ተኮይኑ ወይ ብላዕሊ ሊኩዊዲቲ ወሲዱ ተኮይኑ ድሕሪኦም ክተኣትዉ ተዘይኮይኑ DXY ከም ዘለዎ ናብ ሓዲኡ ሊኩዊዲቲ ክሳብ ዝወስድ ክጽበዩ ኣለኩም ወይ ብታሕቲ ሊኩዊዲቲ ወስድ ኣለዎ ወይ ብላዕሊ ሊኩዊዲቲ ወስድ ክኽእል ኣለዎ or ወይ ከዓ እንታይ ክጽበዩ ትኽእለኩም ድሕር ኣተልኩም ሜቢ ማርኬት ኣብዚ ከም ትሪእዎ ዘለኹም balance price range ዝብል ኣለና ኣብዚ ማለት እዩ BPR ተባሂሉ ይጽዋዕ ማርኬት እንድሕር ደኣ ናብዚ መጺልኩም and then which is ናብዚ መጺልኩም ማለት እዩ and then ኣብዚ ርኡይ ዝኾነ market structure shift ይብኩም or market እንድሕር ደኣ ነዛ BPR which is fair value gap ኣለና ኣብዚ inversion fair value gap ኣለና and then BPR ተባሂሉ ይጽዋዕ ማለት እዩ መጽኡ ነዚ ድሕር ደኣ ሬስፔክት ክገብርና ተጀሚሩ እንታይ ክንብል ንኽእልና መሲልኩም ማርኬት ኢንተርናል ሊኩዊዲቲ ሬስፔክት ይገብር ኣሎ ኦቨርኦል ከዓ ብሓፈሻ ከዓ ንሕና ቡሊሽ ኢና ንጽበ ዘለና ሶ ማርኬት ካብዚ ዘለዎ ካብዚ ንላዕሊ ናይ ምውጻእ ተኽእሎ ኣለዎ ማለት እዩ and then እዛ ተስምሩሉ ትኽእሉ ኢኹም ከኽብረልና ተጀሚሩ ማለት እዩ why because ማርኬት ብውሽጢ እንድሕር ዝኽብር ተልዩ ናበይ ዝኸይድ ካብ ውሽጢ ናብ ኤክስተርናል ዝኸይድ ናብ ደጋዊ ዘለዉ ሊኩዊዲቲ ይኸይድ ናብዞም ኣብ ዘለዉ ሊኩዊዲቲ ይኸይድ ናብዚ ሊኩዊዲቲ ይኸይድ
ከምኡ እንዳበለኻ ኦቨርኦል ከዓ ማርኬት ቡልሽ ዝኾነ ሰሙን ኢና ህንፅበ ንብል ተለና ማለት እዩ እንደን ከምዚ ዘለዎ ከም ትሪእዎ ዘለኹም ኤክስተርናል ሊኩዊዲቲ እንዳሰበረ ኢንተርናል ሊኩዊዲቲ ሪስፔክት እናገበረ ንላዕሊ ክወፅእ ይኽእል እዩ ኣብዚ እውን ፖይንት ኦፍ ኢንተረስት ጋፕ ኣለና ኣብዚ ከም ትሪእዎ ዘለኹም ፖይንት ኦፍ ኢንተረስት ኣቢለሉ ዘለኹ ኣብ ሰሙን እዚ እታ እንኮ ሴል ዝገብረላ ቦታ እዚኣ እዛ ፖይንት ኦፍ ኢንተረስት ኢለያ ዘለኹ ማለት ደን መፂኡ እንድሕር ኣብዚ ከባቢ እዚ ሪስፔክት ገብረ ጀሚሩ ጋፕ ኣለና ኣብዚ ሶ ከኣቱ ክእል እየ ሕጂ ክሳብ ታሓቲ ዝወርደለይ ደ ክፅበ ክሳብ ኣብዚ ክወርደለይ ደ ክፅበ ኖ ኣይኮነን just 1 to 3 1 to 2 እንድሕር ዳ ሪስክ ትሪዋርድ ሸተሊካ ግድን ኣይኮንኳን ክሳብ ታሓቲ ክወርድ ወይ ከዓ ካብዚ ታሓቲ ጀሚርካ ክሳብ ላዕሊ ክትኣቱ ማለት ባት ኣብዚ እንድሕር ዳ ሪስፔክት ገብረለይ ጀሚሩ እቲ ናተይ ሞዴል ትሂብኒ ኢንትሪ ሞዴል ናተይ ትሂብኒ ከኣቱ ክእል እየ እንደን ሪትሬስ ገይሩ ማርኬት ናብዚ ኤክስተርናል ሊኩዊዲቲ ንክኸይድ ክፅበ እየ ማለት እዩ ብሰሙን እዚ this is my weekly outlook for DXY for the next week ዝመፅእ ዘሎ ሰሙን ማለት እዩ then ካብዚ ናበይ ንኺድ ኦኬ ዩሮ USD ክንሰርሕ ንኽእልና ሶ ዩሮ USD ክንሰርሕ ተኮይና ሕጂ ምስ DXY ኢኻ ትርኢ ኦኬ DXY እንድሕር ዳ ኣናላይዝ ተሰሪሕካ ባይዘወይ ኩሉ እቲ ምስ DXY ኮሪሌትድ ዝኾነ ምስ DXY ብሓደ ዘንቀሳቐስ ብDXY ኣናላይዝ ክሰርሖ ትኽእል ኢኻ ማለት እዩ እቲ ምስ DXY ኣንጻር ዝኾነ ኣንጻር ኮሪሌሽን ዘለዎ ኸ ኣንጻር ናይ DXY ከም ዝኸይድ ምግማት ማለት ናብ ሕጂ ዩሮ USD እንድሕር ተሪእናዮ ኣብዚ ክትሪእዎ ትኽእሉ ኢኹም daily here ኣብዚ ሓለፈ ዩሮ USD ብጣዕሚ ፅቡቅ ገሚትናዮ ነርና ፕሪዲክት ጌርናዮ ነርና I think ናትኩም ኢፎርት እውን እዩ ኦኬ ናትኩም ኢፎርት እዩ ኣብዚ ሓለፈ እዚ ኢንቨርጅን ፌር ቫሊ ጋር ገለና ስሜርና ነርና ፅቡቅ ማርኬት ይወፅእ ኣሎ ማለት እዩ ሶ ምስ DXY ኢና ክነዋሃድሮ ማለት እዩ ዳብል ክገብሮ ኢና ቻርት ናትና DXY ኣብዚ ክንህብ ኢና ኣብዚ ከዓ ዩሮ USD ክንህብ ኢና ማለት እዩ ኣብ ዴይሊ እንድሕር ዳ ከይድና ተሪእናዮ look 2 or 3 minutes ዩሮ USD ኦኬ up daily እንድሕር ዳ ከይድና ዩሮ USD ተሪእናዮ look guys here it's not working so up daily ከም ትሪእዎ ዘለኹም ዩሮ USD መፅኡ ነዛ ኦርደር ብሎክ እዚኣ እዩ ሪስፔክት ዝገብራ ዘሎ DXY ቡልሽ ንፅበት ኣለና ዩሮ USD ቢሪሽ ኢና ክንፅበብ ዝመፅእ ዘሎ ሰሙን ማለት እዩ ዋይ ቢካዝ ማርኬት ዩሮ USD ከም ትሪእዎ ዘለኹም ሎወር ሎው እንዳፈጠረ እዩ ዝኸይድ ዘሎ ኣብዚ ሓለፈ ዓርቢ ከዓ ሓሙስ ፅቡቅ ማርኬት ንላዕሊ ወፂኡ ነይሩ ነዛ ኦርደር ብሎክ እዚኣ ሪስፔክት ገይርዋ ተዓፅዩ and then ዓርቢ ከዓ ነታ ኦርደር ብሎክ እሳ ሪስፔክት ብዝገበረ መልክዑ ንታሕቲ ሪትሬስ ገይሩ ተዓፂሉ which is ነዛ ኦርደር ብሎክ እዚኣ ማርኬት ኣብ ሃየር ታይም ፍሬም ማለት እዩ ሪስፔክት ገብረና ጀንቢር ኣሎ then ማርኬት ክወርድ እዩ ታሕቲ ወይ ከዓ ቤሪሽ ማርኬት ክንፅበ ኢና ማለት እዩ ምናልባት ኣብ 1 hour እንድሕር ዳ ወሪድኩም ተሪእኹሞ ማርኬት ሜከር ሴል ሞዴል ተባሂሉ እዩ ዝፅዋዕ ማለት እዩ እዚ ማርኬት ዘሪእና ዘሎ ብዚ ማለት እዩ ከም ትሪእዎ ዘለኹም እቲ ኦርደር ብሎክ መፅኡ ተንኪፍልና ኣሎ ሕጂ እንድሕር ዳ ናይ ትሬዲንግ ፅቡቅ ዝርዳእኩም ተልዩ ኮሪሌሽን ዝበልኩም ዓንተቦ ኣብዚ ጀስት ሰከንድታት ክንትንክፎ ኢና okay here حجي yeah here market ኣብዚ ናይ DXY I don't know here maybe 1 hour of DXY ኣቲና ተሪእናዮ here I think so
ኣብ DXY ማርኬት ናብ ክልተ ማዕዝናይ ብሬክ ኣይገበረልና ነይሩ ኣብዚ ማለት እዩ ኣብ ዩሮ USD ተሪኢኹሞ ግን ንታሕቲ ብሬክ ገይሩና ኣሎ ኣብ DXY ብላዕሊ ብሬክ ኣይገበረልና which is market structure shift ኣብ ናይ 1 hour እንታይ ድባሃል ይሃበናን ዘሎ ማለት እዩ ኣብ ናይ 1 hour ታይም ፍሬም ኣይሃበናን ዘሎ ማለት እዩ ባት ኣብ ዩሮ USD ተሪኢኹሞ ግን ከም ትሪእዎ ዘለኹም ናይ ለንደን ኪል ዞን ሊኩዊዲቲ ግራፍ ምስ ገበረ ማርኬት ስትራክቸር ሽፍት ይብና ኣሎ which is ንታሕቲ ሓድሽ lower low ፈጢርና ኣሎ so ዩሮ USD probably ከም ትሪእዎ ዘለኹም ኣብዚ ቢለርኩም ዘለኹ እዩ ትናቲ ኤክስፔክቴሽን maybe ክንጽበዮ ዘላ ነገራት ኣሎ ኣብዚ ንእሽተይ ሕብሪ ገይረልኩም ከም ዘለኹ ማለት እዩ እዚ ክንጽበዮ ኣለና I think ኣብዚ ማለት እዩ ማርኬት ሊኩዊዲቲ ዲክወስድ ሶኒ ማለት እዩ ሶኒ ከም ኮንፊርሜሽን እዚ ሓዲኡ because ናይ previous week low እንድሕር ተወሲዱ ዝያዳ ተመራፂ ማለት እዩ previous week high up DXY low ተወሲዱ ኣብ ዩሮ USD high ተወሲዱ it's better yeah so US 100 bullish expectation ይዘለኒ ኣብዛም ትሪእዎ ዘለኹም እውን ኣሚጠልኩም ኣለኹ ምስ DXY ጽቡቕ ክንቀሳቐስ ዝኽእል because AI ን US 100 ቢሪሽ ክኸውን ዝግብኦ ነይሩ ብዛ ዓመት እዚ ባት ያ ዕድመ ነዚ ናይ AI ጀነሬሽን ማለት እዩ ሃይሊ ኢንቨስት ዝግበረሉ ዘሎ ዓይነት ሓድሽ ምህዞይ ማለት እዩ and then I think ኣብዛ ዓመት እዚ ጥራይ ናብ ከባቢ 500 ቢልዮን ዝኣክል ዶላር ኣብ AI ኢንቨስት ገይሩሎ ማለት እዩ which is ብጣዕሚ ዓቢ ኣብ ሓደ ዓመት ክንድኡ ዝኣክል ገንዘብ ኢንቨስት ዝግበር ማለት that's why DXY bullish ክኸውን ይኽእል እዩ and yeah so far እዚ ትሪእዎ ዘለኹም ኤክስፔክቴሽን ኣለኒ እዚ ሕብሪ እዚ ወይ ከዓ ከምዚ ዓይነት ስእሊ ኤክስፔክት ኣይትግበሩ ሞር ኮንፊርሜሽን ገለ ክትሪኡ ኣለኩም I know but yeah bullish ዝኾነ ናይ US 100 ክንጽበይና ማለት እዩ why because liquidity ወሲድልና ኣሎ ብዛኹም ትሪእዎ ዘለኹም and market መጺኡ ኣብዚ እዚ weekly I think so yeah new week opening up ነርና violated ገይርዎ ሕጂ respect ገይርዎ ኣሎ ኣብዚ እውን ማርኬት ስትራክቸር ሽፍት ይብና ኣሎ ኣብ I think yeah ማርኬት ስትራክቸር ሽፍት ክንብሎ ንኽእል ኢና but ኣብ US 100 ክሳብ ዝኾነ mostly bullish ናይ ምዃን ተቑልታት ኣለዎ ብዙሕ ግዜ ካብ ናተይ ተመክሮ even ኣብዚ ተሪኢኹሞ ተመሳሳሊ reject እንድሕር ተገይሩ which is rejection block እንድሕር ትሂብና rejection block ኢልኩም ክትፅውዕዎ ትኽእሉ እዮም ኣብ 4 hour time frame ከይካ ተሪኢኹሞ rejection block እዩ ዝኸውን ማለት እዩ okay gold ኣብ ዝሓለፈ gold እንታይ ድባል ገይረኩም ነይረ ኣናላይዝ ሰሪሕልኩም ነይረ and ከምዚ ትሪእዎ ዘለኹም ገርናያ ሰሪሕና ነርና ኣብ ዝሓለፈ ማለት እዩ and which is እንታይ ኢለኩም ነይረ gold ካብዚ ዘለዎ ናብዚ fair value ካብዚ which is ናብዚ point of interest ናብዚ ስሚረሉ ዘለኹ ማለት እዩ I think ዕብይ ቢላ ሪአኩም ከምዚ ገይረ gold I don't know it's not working here ናብዚ ማለት እዩ ናብዚ ኣስሚርናሉ ዘለና ፕሪሚየም ዞን እንተ ኾይዱ ጥራይኹም ተኣትው ዘለኩም is better ተኣትይኹም ኢለኩም ነይረ ከምዚ ገይረ ስሚረልኩም ነይረ ማለት እዩ PD ናብዚ ተኾይዱ ኢኹም ተኣትው ዘለኩም ኢለኩም ነይረ ትሕንፃፅ እውን ከም ዘለዎ ኣሎ then ከም ትሪእዎ ዘለኹም ማርኬት ከይዱ ሪስፔክት ገይሩ ተመሊሱ ሕጂ ነዚ ኢንተርናል ኣብዚ ዘሎ ፌር ቫሊ ጋፕ ሪስፔክት ገይርዎ ኣሎ so yeah probably gold it depends weekly outlook ክትወይ ትኽእልኒ volatile ስለዝኾነ ማለት እዩ
ብፍላይ ካን ጀምበርቲ ጎልድ ብዝተባሃለኩም መጠን ከተወግድዎ ዘለኩም ዓይነት ፔሪ ማለት እዩ ንጀምበርቲ እንታይ ባል ተሊካ ብዝተፈላለየ መልክዑ ብስዊንግ ዋላ ብፖዚሽን ብኢንትራዴይ መልክዑ ትሬድ ክትገብሮ ትኽእል ኢኻ ጀምባር ተኾንካ ግን ጎልድ ያ ክበካ ክእል ብዙሕ ብሓደ ግዜ ክበካ ክእል ባት it's risky I don't know I think ካሜራ የተበላሸ መስለኝ ያ نخندي ساعات أب لايف كم تسأل نحط نقدر ندخل أوه يا 1 hour هذا ساعات راي يا هذا ساعات راي أب لايف كسأل نزغل شو أنا بعد ساعات يطلع نزغل مثلاً يا هقول لك زي هذا ساعات ينطلع لايف ندهر تمليسكم طريقة مو so probably gold ገንዘብ እንዳሕር ዳኣ ክእትቶ ኮይነ ሶፋር በዚ ትሪእዎ ዘለኹም መልክዑ ክኸይድ ይኽእል ያ ንዝመፅእ ዘሎ ሰሙን I think bearish expect ክገብር እየ but gold ኣይሰራሕኹልኩምን it's not maybe እንዳሕር ዳኣ gold because gold ብጣዕሚ ሓደገኛ ስለ ዝኾነ እዩ እንዳሕር ዳኣ ደሊኹም yeah I can feel the market كم زي زوم كده هريكم هالي جولد وتعاطوا مالتي bearish of course the XY bullish زون مالتي and it depend زي ناي governmental shutdown سلزلون ناي منقسي مسعو هواهو سلزلون سوق قمت كتطوف تقول لكم مالتي ترعدي ساب زهلو market ناي جولد unpredictable ناي مخان تقول تطلعوي but بزي أبزلو ناي ICT concept كم smart money trader كون كاتري والله أجن yeah it's bearish تحتي زور زلو أثر ناي بيتكوين ناي محاز تقولتات كم زلو قمت تويهم let's not fight now جيكن بأس من المالتي but عند حد ماركت نابز خباب زي تمسيو نابز رسم رول زلو خبابي ناي سيل مخان تقولتات اللو مالتي كابز زلو ندحر دانزي فيربالي كاب ريسبكت كرنا كاب سوني ندحر من البات look here up and down like this بسيلي ملكة مالتي كم زي غير خمطة لكم اوكي low probability اوكي زوانا الرأي نيلن واي تلكم نيكن نا عربي وان مجمع عربي ببودي كلوز كيرنا لوزي اوكي دارز رأيكم هاليو عربي ببودي كلوز كيرلو so شوني نلعلي weekly manipulation نمسرح وكا AMD نمسرح مالتيو نلعلي كوزيو then so كابسولس نربع جنبير كان تحتي ناي مراد تقول تاتانو مالتيو this is كاب fundamental وزاي مالتيو ناي نيوز اب forexfactory.com اتيكم تاريخمو نيوز ني امريكا لو نربعن شمونتن معلتات زدونغوي ني امريكا داتات تالو حبريتات زي وص مالتيو زعبا inflation كالوت زعمسولو مالتي so yeah زياتهم اب تايد بالك بوريكم اب قمت اتيهم trade كبر مالتي USD CAD which is United States dollar مثل American باتيرا we can say American currency trade كبر market is مالتي and yeah كم تري وزلو مثل DXY زنقاساس so bullish US card مالتي bullish ناي مخان تقولتات هالو غابزلو because it's high price action نتغطلي زغير زلو مالتي but جنزب أنا ريسك قبرته وين I think كلتا نقرات كتصبي خليه بزي مالتي because look DXY حدا كزي مس US card فلالي يوم مالتي تمونيات كا بقونا حدث نقرات الواتات كفتر كله يقاتمي مالتي so one أبزي ناي up 4 hour مالتي order block علينا أبزي زلو order block مالتي respect كيرلنا it's fine
ሪስፔክት ገይሩ ሶኒ ማለት እዩ ሪስፔክት ገይሩ ነዚ ኦርደር ብሎክ ናትና ያ ቡልሽ ካብ ዘለዎ ትቕፅሉ ትኽእሉ እዮም ካብዚ ዘለዎ ቡልሽ ክኸውን ይኽእል እዩ ዝብል ግምት ሒዝና ክንከይድ ንኽእል ኢና ማለት እዩ otherwise እንድሕር ደኣ ሶኒ ቫዮሌትድ ተገይርዎ ነዚ ዋይ ቢኮዝ ኣብዚ ሊኩዊድ ክወስድ ክኽእል ኣለዎ ማለት ሶ ቫዮሌትድ ተገይርዎ ግን ዝያዳ ተመራፂ ዝኸውን ማለት እዩ ኣብዚ ዘለና ፖይንት ኦፍ ኢንተረስት and ኣብ ትሬዲንግ ኢማጂን ኣብ ሰሙን ክልተ ግዜ ጥራይ ትሬድ ተገይርኩ ማለት እዩ and then ክልተ ትሬድ ከዓ እንድሕር ደኣ ተተዓዊትኩም it's a lot of money guys 1 to 3 ሪስክ ተገይርኩም 6% ትሰርሑ ኣለኹም 6% እንታይ ማለት እዩ 6% ናይ 100,000 እንድሕር ደኣ ተልይኩም ፈንድድ ትሬደር ትኾንኩም ማለት እዩ 6,000 ማለት እዩ ያ ኖርማሊ ፅቡቕ ሂወት ከምብረካ ክእል እዩ 6,000 ኣብ ሰሙን ኣብ ወርሒ ኢቨን ከምብረካ ክእል እዩ ማለት እዩ በዓል ኤውሮፓ ካናዳ ኣሜሪካ ማለት እዩ ከም ትሬደር ነፍሲ ወከፍ ናይ ማርኬት ምንቅስቃስ ትሬድ ምግባር ግዴታ የብልካ ኦኬ ሓፈል ኮፈል ዝብለካ ቦስ ወይ ከዓ ማናጀር የብልካን ማለት እዩ ሶ just relax watch the market and the watch wait and take action that's it أنا كمية زكبر مالتي بزح كذي ويت تكبر بونوساتي ماي بون ماي and then دنقت شعو ماركت نابتناتي point of interest مسمسة okay welcome إلو مسحابة مالتي then تعالتو yeah that's كالوت كاباين العالي نماركت بريدكت قبلو زغلو كاباين العالي كان ببو زغلو تريدرات يلوني لا أمنين أنا أبزناتنا حبرت السب مالتي أوكي أبكالوت بعد أي سي تي قال ريكونا إنترناشنالي ولا بزناتنا حبرت السب صبوا ماركت بريدكت قبلو زغلو سبات له أوكي كان ببو زغلو سبات له but the difference أب منجو profitable trader أب منجو هذا profitable زي كونه فلتو زلو trader نزلو نتاعي دلكمني it's like مصباي قتلها مثل كامل so we don't here for today BTC BTC short ገይረ ኣለኹ ብስዊንግ ትሬዲንግ መሰረት ማለት እዩ ኣብዚ ላዕሊ እዚ ሴል ምስ ገበርኩ እየ ዘለኹ and then ክሳብ 92,000 ክሳብ ዝወርድ ናይ ምፅባይ ተኽእሎታት ኣለኒ ማለት እዩ and then it's bearish ዝመፅእ ዘሎ ሰሙን ማለት እዩ but ካብዚ ዘለዎ ካብዚ point of interest ኢለ ስሚረሉ ዘለኹ ኣብ ዴይሊ ከምዚ ገይረ ክሪአኩም ንኽእል እየ ካብ ላዕሊ ካብዚ ላዕሊ እዚ ሴል ምስ ገበርኩ I'm holding ተመሳሳሊ ካልኦት እውን ኣለዉ ብክሪፕቶ ኣብ ኮይንቤዝ ማለት እዩ ካብዚ ዘለዎ ካብዚ ከባቢ እዚ ንድሓር ግን ናይ ምምላስ ተኽእሎ BTC ኦኬ ካብዚ ዘለዎ ናይ ምምላስ ተኽእሎ ሜቢ ክሳብ 130 ልዕሊ ናይ ምኻድ ተኽእሎታት ኣለዎ ማለት እዩ so ናብ حطتاتكم مقبال كنكيد مو يا استوصنا حطو قبلي دحريونا بكيف اويناتنا كنكيدنا مالتي so حطوك تحاتو اليوم ان مدحر نزيناتنا ابزيناتنا مدب زي كاتت تويم تحتاتناتكم بلسلكمي or مستي كال مدباتناتنا تحاسوينها ኣብ ካልእ መደብ ክምልሰልኩም እዩ ማለት so thank you guys ስለምክትታልኩም ማለት እዩ I think Toto trading community ኣይራኹም ንፀኒሐ ኣብዚ watching 30 ገለም ሰባት ሰሎት ገዛ ሙሉእ ሰባት ማለት እዩ it's not normal guys ሙኻ ትሬደራት ኩላትና ከም ንሰማዓሉ ኣብ ናይ ትምህርቲ ዘለና እንታይ ይባሃል so far ምስ ግዜ ግዜ እንታይ ይባሃል ገብሮም but 36 ሰባት ብዙሓት ይኹም ማለት እዩ so thank you so much ዝወና ሕተተልኩም ክትሓትኑ ትኽእሉ እዮም ኮመንት ቼክ ገብር ፀኒሐ ማለት እዩ ታፕ ንግበር ጀምዓ no need but thank you
Every boy. Thank you. Okay. انت ايزي تردع نزلو ازيو برتو يمثل شويت سجم انت ايزي تردع نزلو ازيو برتو يمثل يعني برتو عيكونن بات تمجمري تترديكا لك عمزناي فيلمي كم زي ناي فيلم دحراتنا مجمري فيلم تتردياتك تاني مجمري خفال تردياتك تا فيلم كلها تردياتك ويكا مقارنة تا فيلم تفلتا تريدينج كومي ناي مجمري قانقا ناي تريدينج تترديكا دحري زلو it's game play okay let's dance okay do you have a forex class Johannes Malaka, okay. Yeah, I got a forex. I got a mentorship. Mentorship على ناي مالتي بتليجرام تسحبكم ليكم رسولكم غالي. Unfortunately, أبزي تيبون بزوج تمرتي علىكمي بزوج تمرتي علىكمي, okay. Just بتليجرام تسحبكم لين وصلنا على سبعة زواب ناي حدا عملت ناي mentorship class علينا. And كتصحفوا لي تقول لهم thank you. ناي mentorship جنزب كندي إيو ميلي حاوي. I think بتليجرام نحرر تصحفكم لي بزعبات ناي mentorship بزعبات تمرت مالتي. بتليجرام وأنا غملس لكم ويكاب ناتي supporters ويكات ناي توتوريس support team كملوا لكم مالتي بزعبا price بزعبا واقع بزعبا توسع information مستدوليو كملوا لكم مالتي. Yeah, thank you guys. Thank you. طعمي يمسجن مالتي. Yeah. Okay, thank you. So كابزي نابين أنكيت ناب give away كنكيدي نامالتي. So by the way, it's my first day. Okay. كابزي ناي live system تتكيمتي ناي trading give away سايد بالنا نقبر. It's my first day. So دهون technical تجمع تجاتيمو. Yeah. كتحجزين فاتوني ما بكومنت. So here مجمرة ناي just up comment كتصعفوا لكم up comment مالتيو كلهاتكم هاشتاج تقبروا داريو توتو تريد يسيلكم صحافتهم up giveaway كساتفوا ترليو Bilen production thank you so much Bilen thank you for your support Bilen مالتي قال كاب membership وكاب member نايزي channel family knife channel especially خانتهم حدث تريدرات اب member تاع عبي ترادس اوت زلو ابالاتي مالتي so hashtag توتو تريد يسيلكم دحر تصحيفكم دحريو كساتفوا تقول اليوم click here اب كومنت يحيف لكم عليهم nope hashtag توتو تريدس okay hashtag توتو تريدس ولا VIPs باي ذا واي دحر ابالات ايزي منتور شمناتنا تليهم كساتفوا تقول اليوم عندن دس بالكم سبقت بوتو اليوم انا بوي صراحه غلي حدث تمارو مالتي or even members ناتنا ناي توتو تريدس members كساتفوا تقول لكم دس بالكم سبقت بوتو اليوم تي give away مالتي نسخاتكم ممكن تقبلوا تقول لكم totally fine but
ኣብ ኮመንት ክጽዕፉ ከለኹም just hashtag Toto Trades. Thank you. اوكي ንስኻትኩም እናፀሓፍኩም ኣነ ከዓ ያ ነገራት እናስተኻኸልኩ ክፀንሕ እየ اوكي then simply ከም ትሪእዋ ዘለኹም እዛ ስፒን ትገብር ኣላትና አይደነ ሎሚ ግድን ኢና እንታይ ትበሃል ክንገብር ግን ስፒን ክንገብር ኢና ድሕሪኡ I don't know let's try it yeah wow ያ ከምዚ ያ ተሪእና ዝግባእ ነይሩ ማለት እዩ ያ ሶ ጊቫዌይ ክንህብ ኢና ማለት እዩ ጀስት ከምዚኣ ተላትና ድሓር መዓልቲ ኩሉ ግዜ ጊቫዌይ ኣላትና I think ab yeah it is probability እዩ so ድሕሪኡ ናብ ኮመንት ፒከር randomly ኮመንት ፒክ ትገብር ኣላትና ኣብዚ ከም ትሪእዎ ዘለኹም ምናልባት እቲ ፕሮሰስ እውን ንዓኻትኩም ክርዳእኩም ማለት እዩ so ናይ ላይፍ ሊንክ ክባእ እየ እዚ ናይ ብ$10 ወርሓዊ ዝኸፍለሉ ናይ ኮመንት ፒከር ማለት እዩ so ናይ ላይፍ ኣብዚ ከም ትሪእዎ ዘለኹም just to be transparent ንዓኻትኩም እውን ካባኻትኩም ናባኻትኩም እዩ it's your channel guys and then ናይ YouTube live stream which is live ትገብሮ ዘለኻ ሊንክ ሃበና ብሉ ለው ሊንክ ክባእ እየ ማለት እዩ already copy ገይረ ኣለኹ ኣብዚ ላይፍ ናትና ፔስት ክብላ እየ then ፔስት ምስ በልክዋ ድሕሪኡ ኮመንት ናትኩም ፅሒፍኩሞ ዘለኹም ጀነሬት ክትገብረልና እያ which is ክትእክበልና እያ ማለት እዩ ምስ ኣከበትልና ከዓ ድሕሪኡ ሓንቲ ኮመንት ምረፅልና ክንብላ ኢና ማለት እዩ that's it yeah here so export ክንብላ ኢና ካብዛ ሂብናያ ዘለና ማለት እዩ export 114 new message will yeah so ሓደ ካብዞም 114 ኮመንት ዘለው ተተረጋጊሙ ይከውን ኦኬ አይ it's fine አይ ሕልፍኒ so pick winner ክንብላ ኢና then winner ሓደ ክትበና ያ ማለት እዩ ጽቡቕ ዕድል ንኹሉኻትኩም guys by the way here wow and then the winner is guys here nani at K Queen K King congratulations I don't know what do you got I don't know كل ነገር አለው so yeah at K Queen K King yeah again congratulations and yeah comment hi hand pick wave hi it's sorry it's yeah okay what no there is no corruption guys sorry this the comment zella hi they connect at hashtag Toto Trades ክትኸውን ኣለዋ okay
ሃሽታግ ቶቶ ትሬድስ ተኮይና ጥራያ ክትቕበል ዘለዋ ማለት እዩ ሶ ዊ ሃቭ ካልእ ዊነር ክንመርፅ ኣለና ኦኬ ሶ ፒክ ኒው ዊነር ክንብላ ኢና ክሊክ ዋው ክብሮም ተስፋይ አንድ ኦኬ ትብል ኮመንት ጽሒፉ ማለት እዩ and then yeah sorry this at Toto Traders ክኸውን ኣለዋ at Toto Traders okay I think we have to export it once here total capture chat message okay nope sorry ሃሽታግ ቶቶ ትሬድስ ዘላታ ጥራይ ክትኸውን ትኽእል ኦኬ ሶ ፒክ ዊነር ክብላ እያ ካልኣይ ግዜ ናኦድ የማነ ታንክስ ብሮ ኢሉ ጽሒፉ ናኦድ ዋው I don't know how okay just 1 minute guys more filter ክንብላ ኢና here okay here exclude chat owner blah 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 filter message by words or here okay at Toto Traders እዚኣ ዘላታ ኮመንት ጥራይ ኢና ንቕበል ተባሂልና ኢና ኦኬ ተሳሚዕና ኢና ኦኬ ሶ ያ ኤክስፖርት ክንብላ ኢና ኦኬ 23 at Toto Traders ዝብል ኮመንት ዘለዎ ኮመንት ማለት እዩ ሶ ፒክ ዊነር ክብላ እየ I think ሕጂ ክትበና እያ guys here ሪኦም ሕጂ ቶቶ ትሬድስ ዘለዎ ጥራይ እያ ትብል ዘላ oh my god this is amazing so again it's crazy I don't know እንታይ ዝበሃል ናትካ ዝበላ ቃንጫስ ትምሽምሽ እምበር ዝበልዓ ኣይትረክብን እዩ ዝበሃል ወይስ ኣይትብላዕ እንዲ ዝበሃል K Queen K King congratulations I don't know what do you go out but congratulations this is miracle ካልኣይ ግዜ እዩ ዝበፅሖ ዘሎ guys ካልኣይ ግዜ so wow strange wow so congratulations maybe ኣብዚ ላይፍ ተሊኻ wow it's amazing oh yeah K Queen K King I don't know ወዲ ወይስ ጓል እንኳዕ ሓጎሰኪ ወይስ እንኳዕ ሓጎሰካ Congra below okay Toto Trades I don't know yeah maybe እዞም ኣብዚ ላይፍ ዘለው ኣባላትና እውን እንኳዕ ሓጎሰካ ድም ክብሉ ዘለዎም ወይስ እንኳዕ ሓጎሰኪ just comment congratulations ኧረ ሽመይ ፀዊዕኻ ነርካ እኮ oh no sorry yeah sorry ምክንያት እታ ኮመንት ከምዚ ኣብዚ ትሪኣ ዘላ እታ ኮመንት እዚኣ at sorry hashtag Toto Trades ዝብል ዘለዋ ጥራይና እያ እታ ክኸውን ዝኽእል ማለት እዩ እቲ ዊነር ክኸውን ዝኽእል ካልእ no come on guys come on queen or king yeah, okay that's fine በሓፈሻ ግን at queen and king I don't know ምናልባት በቴሌግራም ትጽሕፈለይ ክህሉ ክእል እዩ or ትጽሕፈለይ ትህሉ ትኽእል እያ guys ጓል እያ okay ጓል so K Queen እንኳዕ ሓጎሰኪ so guys ኣብ ቀጻሊ ብኻልእ ላይፍ ብኻልእ መደብ ክንራኸብ ኢና ማለት እዩ
እቶም ትሬደራት ዝኾንኩም እቲ ዊክሊ ኣናላይዝ ተመሊስኩም ትሪእዎ ትኽእሉ ኢኹም ኣናላይዝ ክትገብሩ ትኽእሉ ኢኹም ማለት እዩ I hope so ተስፋ ኣለኒ ንግዚኹም ዝምጥን ትምህርቲ ወይ ኢንፎርሜሽን ረብኩም ክትኮኑ ማለት እዩ and by the way guys it's fine ሎሚ ተዓወትኩምን next ክትዕወቱ ትኽእሉ ኢኹም next ኣይተዓወትኩምን because ዘቋርፅ ኣይኮነን ክሳብ ደየቋረፅናዮ ኸ I think ኩሉ ሰብ ክዕወት ክእል እዩ ዝብል እምነት ኣለኒ and ከም ዝሪኦ ዘለኹ ብዙሓት because እቲ ሓደ ሰብ ነቲ ዕላማ ናትካ ይከኣምነሉ ዘለዎ መጀመርያ then እዚ ናትና ናይ ትሬዲንግ ናይዚ ቻነል ዕላማ ኸ ነቶም ሓደስቲ ምብርታዕ ክሳብ ዝኾነ ብፍላይ ኣብ ኣሜሪካ ካናዳ ኤውሮጳ ዝነብሩ ብዙሓት ኣብዚ ቻነል ናይ ትሬዲንግ ዝመሃሩ ዘለዉ ያ ፈንድ ብገንዘብ ብሽልማት መልክዕ ይሰዱ እዮም ሶ እቲ ናይ ጊቭ ኣዌይ እንዳዓበናየ ክንከይድ ድሕሪ ሕጂ ማለት ሶ just don't worry okay ስለዚ ደጊመ ስለምክታልኩም ከምዝግነኩም ፈቱ ማለት እዩ ቀጻሊ ብኻልእ መደብ ብኻልእ ዊክሊ ኣውትሉክ ንራኸብ ኢና ማለት እዩ ያ ሃናፅ ዝኾነ ርእቶታት ናትኩም ኣይፈለየና ስፔሻሊ because ያ ከም ዝነግረኩም ዘለኹ ንዓይ እውን ሓድሽ ነገር እዩ እቲ ብዛዕባ ትሬዲንግ ስፔሻሊ እቲ ናይ ላይፍ ኤክስፔሪንስ ሰብለይን ማለት እዩ ክእረም ኣለዎ ትብልዎ ክዓቢ ኣለዎ ትብልዎ ክህነፅ ኣለዎ ክስራሕ ኣለዎ ትብልዎ ነገራት እንዳሕር ሃልዩ ሕማቕ ይኹን ፅቡቕ ሼር ክትገብሩና ላቦ ክንፈቱ ማለት እዩ ደጊመ ስለምክታልኩም እናመስገንኩ ስስናዩ ብሩኽ ግዜ ማለት እዩ